ሰላም ብሩኻት ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ሰላም ኣምላኽ፣ ጸጋ ኣምላኽ፣ ምሕረት ኣምላኽ ይብዝሓልኩም። እምበኣር መርዓ፣ ቃል ኪዳን፣ መውስቦ ዝብል ቅድሚ ሕጂ ዘሕለፍክዎ ክፋል ናይዚ ትምህርቲ እዚ ሕጂ ናይ መወዳእታን እታ ክንምሃራ ኢለ ተዛረብክዋ ድማ ንመን ክምርዖ፣ መን ኢኸ ናተይ እትብል ኣርእስትን ክንቅጽላ ኢና፣ ክንውድኣ ድማ ኢና። እምበኣር እግዚኣብሔር ክዛረበና እዩ እሞ ንጸሊ። ኣብቲ መወዳእታ ግን ንሕሙማት ክጽሊ እየ። ሓይሊ ጸልማት፣ ሓይሊ ኣጋንንቲ፣ ሓይሊ መርገም፣ ሓይሊ ሕማም ኣርዑት ክሰብር ዝኽእል ስም ኢየሱስ ክርስቶስ በዓል ስልጣን ኣሎ። ኣቱም ሰባት ኣብኡ ተጸግዑ፣ ናብኡ ህደሙ። ብኽኢለ ጥበብኩምን ብኻልእ መንገድታትን ሕልኽልኽ እናበልኩም ብኸንቱ ሓይልኹም ኣይትወዱ። ዘድሕን፣ ዘናግፍ፣ ዘዕቁብ ኢየሱስ ክርስቶስ ጥራይ። ሽሙ ኸኣ እዩ ኣብ ልዕሊ ኩሉ ከም ርእሲ ልዕል ኢሉ ንኹሉ ዘንበርከኸ ካልእ ሽም ኣይኮን። ስም የሱስ ልዕሊ ኩሉ እዩ። እመኑ። እምበኣር ብዛዕባ መርዓ፣ ቃል ኪዳን፣ መውስቦ ትምህርትና ናይ መጨረሻ ክፋል ክምህር እየ እሞ ኣብቶም ሕሙማት ድማ ንምፍዋስ ተዳለው። እግዚኣብሔር ክረድኣኩም እዩ። ንጸሊ። ቅዱስ ኣቦ፣ ምድሪ ተባላሽያ፣ ኩሉ ቀይዲ በተኽ ኣብ ዝኾነሉ፣ ቃልካ ኣብ ተናዕቀሉ ግዜ፣ እቲ ዘለኣለማዊ ስርዓት ሒዙ ንዘመናት ዝነብር ናይ ኪዳን ስርዓትካ፣ ናይ መውስቦ መለኮታዊ ምኽርኻ ጸኒዑ ክነብር፣ ንዓያሹ በዚ ቃል እዚ ከተለብሞም፣ ንተጋገዩ በዚ ቃል እዚ ክትመልሶም፣ ነቶም ተገሪሆም ዘበሉ ድማ ዕጥቂ ክኾኖም ብሽም የሱስ ክርስቶስ እጽሊ ኣለኹ። ስለ ትሰምዓና ተመስገን። ነቲ ዝቐደመ ክልተ ትምህርቲ ሰሚዖም፣ ነዚ ሳልሳይ ድማ ወሲኾም ለቢሞም ክተርፉ፣ ንዓኻ ንኽብሪ ክኾኑ፣ ንመንእሰያት፣ ንዓበይቲ፣ ንተመርዓዉ፣ ንዘይተመርዓዉ ሎሚ በዚ ቃል እዚ ክትዛረቦም፣ እግዚኣብሔር ንቓልካ ክተግሃሉ፣ ከም ዝፍጸም ክትገብሮ፣ ልቢ፣ ምስትውዓል፣ ኣእምሮ ክኾኖም፣ ጥበብ ክኾኖም ብሽም የሱስ ክርስቶስ እጽሊ ኣለኹ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ብሩኽ ይኹን። ኣሜን። ኣብ ዕብራውያን 13:4 መውስቦ ክቡር እዩ። ኣበይ? ኣብ ኩሉ። እቲ መደቀሲ ኣሚን፣ ንሳቶም ብእምነት ዝተመርዓውኸ፣ ኣሚንዋ፣ ኣሚናቶ ተመርዓውኸ፣ መደቀሲኦም ዘይረኸሰ ይኹን። ንዘመውትን ንምንዝራታትን ቃል ኣምላኽ ኣይወድቕን እሞ፣ ብስልጣኔ ኣይሰዓርን እሞ፣ ብሕግታት ናይ ዓለም ኣይሰዓርን እሞ፣ ቃል ኣምላኽ ክረኽበካ እዩ። ቃል ኣምላኽ ክሕዘካ እዩ። ብቃል ኣምላኽ ክትምዘን ኢኻ። ብቃል ኣምላኽ ክትምዘን ኢኺ። ሎሚ ከም ድላይካ ኹን፣ እቲ ቃል ግን ሓደ መዓልቲ ደው ኢሉ ክፈርደካ እዩ፣ ክፈርደኪ እዩ። ከም ቃል ኣምላኽ ንበር። መምሃራይካ ኣይኮኑን ዓቀንትኻ። ቃል ኣምላኽ እዩ ዓቃኒኻ። ኣገልገልትኻ ኣይኮኑን ዓቀንትኻ። ቃል እግዚኣብሔር እዩ ዓቃኒኺ። እምበኣር እግዚኣብሔር ክዛረበና ኣብ መጽሓፍ ምሳሌ። ስለምንታይ መጽሓፍ ምሳሌ ተደኣ ተጻሒፉ? ነቲ ዓሻ ከለብም፣ ነቲ ገርሂ ከጥብብ፣ ነቲ ደንቆሮ ከፍልጥ፣ ነቲ ጎበዝ ከለብም እዩ ተጻሒፉ። መንእሰይ መጽሓፍ ምሳሌ ኣንቢብካ ለብም። ኣይልብምን፣ መከራ ከለብመካ እዩ። ግብሪ ዓመጻኻ ምስ ኣብ ቅድሜኻ ጸኒሑ ዘራእካዮ ክትዓጽድ ምስ ጀመርካ ከይትበኪ በዚ ቃል እዚ ተማዒድካ ተመሃር፣ ተመሃሪ። እምበኣር መርዓ እንታይ እዩ ኢልና፣ ቃል ኪዳን፣ ደም ኪዳን እንታይ እዩ ኢልና፣ መውስቦ እንታይ እዩ ኢልና ጀሚርና። ክብሪ መርዓ፣ ክብሪ ኪዳን፣ ክብሪ መውስቦ ክሳዕ ክንደይ ከም ዝኾነ ርኢና። ሓደ ሸውዓተ ነጥቢ ኣብ ዝሓለፈ ትምህርተይ ኣሕሊፈ እየ። ሕጂ ኣብ መወዳእታ ዝዛረቦ ሓደ ኣዝዩ ኣገዳሲ፣ ንመን ክምርዖ፣ መን እዩ ኸ ናተይ፣ መን ኢኻ ናተይ ንዝብል ኣብኡ ተበጊሰ ክዛረብ እየ። ናምበር 1፣ ብቐዳምነት ክንፈልጦ ዝግብኣና፣ ኣነ እዚ ሕቶ እዚ ክምለሽ ኣሎ። ከም ኣማኒ ክርስቶስ ሕጂ ንመርዓ፣ ንኺዳን፣ ንሓዳር፣ ንመውስቦ ዘለኒ ኣመለኻኽታ እንታይ ይመስል? መዓት ትምህርታት፣ መዓት ፍልጠታት ኣብ ቤት ትምህርቲ፣ ካብ ኣዕሩኽ፣ ብማስ ሚድያ፣ ብዩትዩብ፣ ፌስቡክ፣ ብኢንተርነት፣ ብሳተላይት፣ እዚ ዘይበሃል ኢንፎርሜሽን ጠዋይ ናብ ኣእምሮኻ ይመጽእ ስለ ዘሎ፣ ኣየናይ ካበየናይ ምፍላይ ክሳዕ ዘይትኽእል ተዋና ጃቢሩካ ኸይህሉ፣ ኮንፊውዝድ፣ ድንጉር ኮይንካ ኸይትተርፍ፣ ሎሚ እቲ ሓቂ ንህይወትካ ጥዕና ዝህብ ይዛረብ ኣለኹ። እንታይ ይመስል? ስለምንታይ ከ ትምርዖ? ክትምርዖ ናይ ግድን ድዩ? ክትምርዓዊ? ብዘይ መርዓ ክትነብር ትኽእል ዶ? ወይስ ኣይትኽእልን? መርዓ ዘይተርፍ ተኾይኑ ኸ መዓስ ክትምርዖ? ተባዕታይ ጸኒሕካ ወይ ወዲ ሰብኣይ ተባሂልካ ትጽውዓሉ መዓስ እዩ? ኣንስታይ ወይ ጓል ተባሂልኪ ክትጽውዒ ጸኒሕኪ መዓስ ሰበይቲ ኣኺልኪ ትበሃሊ? ናብ መርዓ እትበጽሕ መዓስ ኢና? ብኸመይ ይፈልጥ? እግዚኣብሔር ተመስገን ይኹን። ንመን ክምርዖ? መን ኢኸ ናተይ? ነታ ናተይ ብኸመይ ይፈልጣ? ነቲ ናተይ ብኸመይ ይፈልጦ? ተጋግየ ክምርዖ እኽእል ዶ? ተጋግየ እንተ ደኣ ተመርዔ፣ ድሕሪ መርዓ እንታይ ክገብር እኽእል? እዚ እዩ ክምለሽ ዘሎ። እምበኣር ቀዳማይ፣ ንመርዓ ክትሓስብ ከለኻ፣ ንመን ክምርዖ ዝብል ሕቶ ክትሓትት፣ መን እዩ ንዓይ ዝኾነኒ ክትብሊ ናይ ግዲ እዩ። መጽሓፍ ቅዱስ ኣብ ዝሓለፈ መዝሙር ዳዊት፣ ኣምላኽ ንቤት እንተዘይሃነጻ፣ ሃነጽቲ ንኸንቱ ከም ዝጽዕሩ፣ ናትካ ጻዕርን ናትካ ምኽርን ኣብ ዝበጽሖ ከም ዘይብሉ፣ ተጋጊኻ እውን ክትስሕት ከም ትኽእል፣ ብዘይ ኣምላኽ ኣብ ልቦናኻ ተጸጊዕካ፣ ባዕለይ ይፈልጥ ኢልካ እትበጽሖን እትውድኦን ጉዳይ ከም ዘይኮነ፣ እኳ ደኣ ሰብ ጎራሕን ክልተ መንገድን ክልተ ገጽን ከርኢ ዝኽእል ሓደገኛ ፍጥረት እዩ እሞ፣ ኣብ ቅድሜኻ ካልእ፣ ብድሕሬኻ ካልእ፣ ኣብ ቅድሜኻ ካልእ፣ ብድሕሬኻ ካልእ ክኸውን ስለ ዝኽእል፣ ብጣዕሚ እግዚኣብሔር ተዘይረዲኡካ ቀሊል ኣይኮነን ናብዚ ውሳኔ እዚ ክትኣቱ። ሓንሳእ ብኺዳን ምስ ኣተኻዮ ድማ ዘይትግልብጦን ዘይትልውጦን እንተ ደኣ ኮይኑ፣ ብጥንቃቐ ክግበር ከም ዝግብኦ፣ ሎሚ ብፌስቡክ ምምርዓው፣ ኣብኡ ከሎ ብስእሊ ወዲ ስእሊ፣ ኖ። ሰብ እኮ ኮምፕሌክስ እዩ። ሕልኽላኽ እኮ እዩ ሰብ። መንፈስ ኣለዎ፣ ነፍሲ ኣለዎ፣ ስጋ ኣለዎ፣ ኣእምሮ ኣለዎ፣ ደጋውን ውሽጣውን ኣለዎ። ደጊኡ እንተ ረኣኻዮ ውሽጣዊ ከይትፈልጦ ትኽእል ኢኻ። ኣፍካ ምልኣቲ ልቢ እያ ትዛረብ እሞ፣ እንደገና ብደገ ጥዑም ቃል ኣውፂኡ ኣብ ልቡ ካልእ ኮይኑ ክመፅእ ይኽእል። ሰብ ከምዛ ክዳን ገይረያ ዘለኹ ኣብ ኣካላተይ እንታይ ጉድለት ከም ዘሎ ክሳዕ ዘይርኢ ተኸዲነዮ ዘለኹ ዝኽውለኒ፣ ሰብ ብደጊኡ ተኸዊሉ ክቐርብ ዝኽእል ፍጥረት እዩ። እሞ እግዚኣብሔር ተዘይረዲኡ ክኸውን ኣይክእልን እዩ። እምበኣር ቀዳማይ መለክዒኻ ብዛዕባ ሓዳር መጽሓፍ ቅዱስ እምበር ብዓለም ወይስ ብርእስኻ ከይትልክዕ እመኽረካ ቅድም። ካልኣይ ቆሮንጦስ ምዕራፍ 6 ካብ 14 ክሳዕ 18፣ ኣማኒ ምስ ኣማኒ፣ ናይ ክርስቶስ ምስ ናይ ክርስቶስ፣ ብርሃን ምስ ብርሃን፣ ቤት መቕደስ ምስ ቤት መቕደስ። እዚ እቲ ቀዳማይ። ካልኣይ፣ ካብ ወላዲ ምኽሪ ክትረክብ ተመክሮ ኣለዎ እሞ ቅድሜኻ ስለ ዝጸንሑ፣ እንተወሓደ ተጋግዮም እንተኾይኖም ካብ ጌግኦም ክምህሩኻ፣ ለሚዕሎም እንተኾይኑ ካብ ልምዓቶም ክምህሩኻ ኣለዎም። ገለ ኣለዎም ዝበሃል ኣለዎም። ካብኡ ተረፈ ኣጸቢቖም ክሳዕ ክንድዚ ዘይትኣምኖም እንተኾይንካ ግን ተመክሮ ዘለዎም ኣብ ዙርያኻን ኣብ ጥቓኻን ኣለዉ። ካብ መማህራንን ካብ መጽሓፍትን ከዓ ፍልጠት ክትረክብ ጽቡቕ እዩ። ክሳዕ ዝከኣለካ ዓቕሚ ክትምርምር ናይ ግዲ እዩ። ምምርማር ቀዳማይ መለክዒ እዩ። ጽቡቕ እዩ ትምርምር። ዝገርመኩም ኣብ ዘፍጥረት ካልኣይ ምዕራፍ ካብ 17 ክሳዕ 21 ንኣዳም እግዚኣብሔር ቀጥታ ኣየምጻሉ። ንዕኡ ትበቅዕ ደጋፊት ክገብረሉ እየ በለ። በይኑ ክኸውን ጽቡቕ ኣይኮነን ምስ በለስ ንዕኡ ትበቅዕ ደጋፊት ክገብረሉ እየ ኢሉስ ኣደቂሱ ብኡ ብኡ ንሄዋን ኣየምጻን። ፍጥረታት ብምሉኦም ኣብ ቅድሚኡ ከም ዝመጹ ንሱ ዘዝበሎም ዘዝሃቦም ስም ክስየሙ ድሓር ካብኣቶም ስም ክህቦም ከሎ ነቲ ተባዕታይ ነታ ኣንስተይቲ ዝህቦ ሽም ከም ዝፈላለ ፍሉጥ እዩ። ናይ ጾታ መፍለይ ክገብር እዩ። ኣታ ኣቲ ንሱ ንሳ ከም ንብል መፍለይ ክገብር እዩ። ስለዚ ናይ ጾታ ፍልልይ ክርኢ እዩ። ካልኣይ ዘዝመስልዎ ኣንበሳ ንነብሪ ክምርዖ ወይ ምስኡ ክትከይዳ ይረኣየ። በብጽምዲ ክመጹ ከሎ ኣንበሳ መስ ኣንበሳ ንዕኡ ትበቅዕ ደጋፊት ክበሃል ልክዕ ንዕኡ ትመስል ማለት እዩ። ስለዚ በብጽምዲ ነናቶም ምስ ረኣየ ለካ ዝጎደለኒ ኣሎ ክብል ከዓ ገይሩ። ኣምላኽ በይኑ ከም ዝኾነ ይርኢ ኣሎ እምበር ኣዳም በይኑ ከም ዝኾነ ኣይተረድኦን። ከረድኦ ምእንቲ እምበኣር ዘረድኦ ነገር ገይሩ። ኣብ መንጎአን ናብተን እንስሳታት ሓንቲ ንዕኡ ትበቅዕ ግና ኣይተረኽበትን ይብል። ስለዚ ኣብ ኣእምሮኡ ክምርምረሉ ዝኽእል ዓቕምታት ስለ ዝሃቦ ክምርምር ፈቒዱሉ እዩ። ግን ብመርመርኡ ድዩ ተወዲኡ? ኖ። ከቢድ ድቃስ ክድቅስ እሞ ካብ መሰንገሊኡ ወሲዱ ሰበይቲ ገይሩ ክሰርሓ ሕጂ መልእኽቲ ንኣምላኽ ረኺቡ። እንታይ? ኣብዚ ንዓይ ትበቅዕ የላን፣ ንዓይ ትመስል እምበኣር የድልየኒ፣ ተድልየኒ ምስ በልናን ምስ ተባሃሃልናን ሽዑ እዩ እግዚኣብሔር ንዓና ዝኸውን ዘምጽእ። ስለዚ ክትምርምር ዓቕሚ ከም ዘሎ ኣብዚ ጥራይ ዘይኮነ ኣብ ዘፍጥረት 24 ብዙሓት ማይ ክወርዳ ምስ መጻ ዓይነይቲ እያ ካብዚአን ብዙሓት ክጓስያ ጸኒሐን በግዜ ማይ ናብ ሩባ ወሪደን ተን ኣዋልድ ናይቲ ዓዲ ማይ ከስያ ምስ መጻ ካብተን ደቂ ኣንስትዮ ዓይነይቲ ምዃና ኣይፈለጠን። እቲ ኣብርሃም ዝለኣኾ መልእኽተኛ ክምርምር ግን ንኣምላኽ ምልክት ሂቡ። እዛ ከምዚ፣ ከምዚ፣ ከምዚ ንሳ ንወዲ ጎይታይ ሰበይቱ ትኹን ኢሉ እግዚኣብሔር ከዓ ኣጋባጊሩሉ። ካብ ብዙሓት ሓንቲ ክረክብ ዓቕሚ ናይ ሰብ ድሩት እሞ ኣብ ኣምላኽ ተወኪሉ ከምቲ ዝበሎ እግዚኣብሔር ምስ ሃቦ ድማ ናብ ምድሪ ፍግም ኢሉ ሰጊዱ። ክንምርምር ጽቡቕ እዩ። ካልኣይ ኣብ መጨረሻ ግና ከምቲ ኣብ ዘፍጥረት 2 ከምቲ ኣብ ዘፍጥረት 24 ዝረኣናዮ ሰሚዕኩም ዶ? እግዚኣብሔር እዩ መወዳእታ። ኣብ መጨረሻ ኣምላኽ ክመርጸልካ ከምቲ ኣዳም ንሄዋን ከም ኣብርሃም ክመርጽ ከሎ ንሎጥ ሕረ እምበር ኣነ ንስኻን ክንበኣስ ኣየድልየናን እዩ። ከብትና በዚሐን ሓደ ደንጓሶት ይበኣሱ ኣለዉ። ስለዚ ብሰላም ክንነብር ምረጽ ኢልዎ። ንሎጥ ምርጫ ሂብዎ። ባዕሉ ይመረጸን። ኣምላኽ ዝመርጸሉ ግና ጽቡቕ ኮይኑሉ ንኣብርሃም። እቲ ብስግኡ ብዓይኑ ዝመረጸ ሎጥ፣ እቲ ብስግኡ ብዓይኑ ዝመረጸ ያዕቆብ ጽቡቕ ኣይረኸቡ። ብደገ እትፈርዶ ፍርዲ ውሳኔ ጽቡቕ ኣይኮን። እዚ ኣብ ዘፍጥረት ምዕራፍ 28፣ 29፣ 30 ኣንብቡ። ልያ ገዲፉ ራሄል መልክዓ ብደገ ስለ ዝረኣየ፣ ኣምላኽ ግን ልያ ከም ተጸልአት ፈሊጡ ይሁዳ ካብኣ ተወሊዱ። ሌዊ እቲ ንክህነት ዝኸውን ኣገልግሎት ካብ ልያ ተወሊዱ። እግዚኣብሔር ዝሪኦ ይሕሸካ፣ እግዚኣብሔር ዝሪኦ ይሕሸኪ። እቶም ንኣምላኽ ባህ ዘብሉ ባህ ከብሎም ፍቓድቶም ዝፈርዎ ይገብር። ቅድም ንኣምላኽ ትፈርሆ ዲኻ? ኣብ ሓዳር በጺሕካ ኣይኮንካን ሕጂ ጽቡቕ ነገር ትምነ። እቲ ዕለታዊ ናብራኻ ንኣምላኽ ዘስምር እንተኾይኑ ንዓኻ ባህ ዘብለካ ድማ እግዚኣብሔር ይህበካ። ፍቓድ እቶም ዝፈርህዎ ይገብር ይብል መዝሙር ዳዊት 145። ፍቓድ እቶም ዝፈርህዎ ይገብር። ብዛዕባ ግብሪ ኢደይ ኣዙኒ፣ ብዛዕባ እቲ ዝመጽእ ሕተቱኒ ይብል እግዚኣብሔር። ብዛዕባ ግብሪ ኢደይ፣ ግብሪ ኢዱ እግዚኣብሔር ንዝእዘዝዎ ባህ ዘብሎም ይገብር። ኣብ መዝሙረ ዳዊት ዝበልክኹም ኣሎ። መዝሙር ዳዊት 145:19፣ ፍቓድ እቶም ዝፈርህዎ ይፍጽም፣ ኣውያቶም ይሰምዕ የድሕኖም ከኣ። እግዚኣብሔር ንዘፍቅርዎ ኩሎም ይሕልዎም፣ ንኹሎም ረሲኣን ግና የጥፍኦም። ኣፈይ ምስጋና እግዚኣብሔር ይዛረብ፣ ኩሉ ስጋ ኸኣ ንቅዱስ ስሙ ንዘለኣለም ኣለም ይባርኮ ኢሉ። እምበኣር ኣብ መጨረሻ ዝሓርየልና እግዚኣብሔር እዩ። እግዚኣብሔር ይባረኽ። ዳዊት ተጋግዩ። ኣበይ? ኣብ ምርጫ ተጋግዩ። ኣብ ግብሪ ሃዋርያት ብዕጫ ገይሮም እዮም። ዕጫ ጽቡቕ ድዩ? ኣይመስለንን። ኣብ ሓድሽ ኪዳን ብመንፈስ ክንምራሕ ፍቓድ ኣምላኽ መርሚርና ክንረክብ፣ ሮሜ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ ብምሕዳስ ሓሳብኩም፣ ዓለም ብትዕቅኖ ዘይኮነ ቃል ኣምላኽ ብዝዕቅኖ ክትከዱ ብምሕዳስ ሓሳብኩም ተለወጡ። ኣተዓዋቕናን ኣመራምራን ኣፋርዳን ዓለም ኣይትኺዱ ይብል። እግዚኣብሔር ይመስገን። እምበኣር መኣስ ክትምርዖ ኣለካ? ብፁሕ ክትከውን ኣለካ። እኹል ሰብ ክትከውን ኣለካ። ብፅሕቲ ሰብ ክትከውን ኣለኪ። ብፁሕ፣ ብፅሕቲ ሰበይቲ ክትኮን ኣለኪ። ዓቕሚ ኣዳም፣ ዓቕሚ ሄዋን ዝበሃል ኣዘራርባ ንሱ እዩ። ጎይታ ብጸጋን ብጥበብን ብቁመትን ዓብዩ። ንሕና ድማ ብጸጋን ብጥበብን ብቁመትን፣ ቁመት ንስጋ፣ ጸጋ ንመንፈስ፣ ጥበብ ንኣእምሮ፣ ምስትውዓል። እዛ ኣብ ሉቃስ ምዕራፍ 2 ቁጽሪ 40 እንደገና ቁጽሪ 52 ገሊጽዎ ኣሎ። እምበኣር ናብ እኹል ሰብኣይ ክንበጽሕ ቃል ኣምላኽ መኻሪና እዩ፣ መለበሚና እዩ። ብመንፈስ ቅዱስን ብቃል ኣምላኽን ብስለት እናጥረና ንኸይድ ንልብም። እተን ከለብመኻ ዝኽእላ ቅዱሳት ጽሑፋት ሒዝካ ቃል ኣምላኽ መርምር። ብሃሰሰ ለባም ኣይትኺድ፣ ኣይትኺዲ። እምበኣር እዚ ኩሉ ብስለት የድልዮ። ብጽሕና፣ ኣካላዊ ብጽሕና፣ ካልኣይ ስነ ኣእምራዊ ብጽሕና፣ ስምዒታዊ ብጽሕና። ካብ ስምዒት ወፂኻ ብስምዒት እናተደፋእካ ትምርዖ እንተኾንካ ተጋጊኻ ንትምኒትካ ነቲ ዝስምዓካ ዘሎ ከተርዊ ተቐድም እንተኾንካ እንስሳ ኢኻ ትኸውን። እምበኣር ስምዒታዊ ብጽሕና፣ መንፈሳዊ ብጽሕና፣ ሞራላዊ ብስለት፣ ቁጠባዊ ዓቕሚ፣ እዚታት ክማላእ ኣለዎ። ኣብ መጨረሻ ቤተሰባዊ ሓላፍነትን ማሕበረሰባዊ ግዴታን መሰልን እተማልእ ብቑዕ ክትከውን ይድለየካ። እዚ ብእንግሊዝኛ ክጠቕሶ እንተ ደኣ ኮይነ ፊዚካል ማቹሪቲ፣ ፑቤሪቲ ፔሪየድ ዝበሃል፣ ሜንታል ማቹሪቲ፣ ኢሞሽናል ማቹሪቲ፣ ድሓርከ ስፒሪቹዋል ማቹሪቲ፣ ኤቲካል ማቹሪቲ፣ ኢኮኖሚካል ሳፖርት ወይ ማቹሪቲ ንበሎ ድሓን። ካልእ ከ ፋሚሊ ኤንድ ሶሻል ሬስፖንሲቢሊቲ። እዚታት ዘይብሉ ሰብ ድሓር ምስ ቅልቅል ይብሎ ኣብ ሓዳር ግጭት ይኸውን። ብስለት ብጽሕና ይድለ። እምበኣር ንመን ክምርዖ? ሓደ ሸውዓተ ነጥቢ ጽቡቕ ምኽርታት ክበካ፣ ክበኪ። ብክርስቶስ ኣማኒ ኣማኒት ዝኾነት እምበር ኣማኒ ምስ ዘይኣማኒ ግደ የብሉን። ስምዑ፣ እዚ ዝዛረብ ኣለኹ። ምስ ኣህዛብ ኣይትጸናበሩ እዩ ዝብል ዘጸኣት 34 ካብ 12 ክሳብ 16፣ ዘዳግም 7 ፍቕዲ 3፣ ዘዳግም 14 ፍቕዲ 2 ንስኻ ፍሉይ ህዝቢ ኢኻ፣ ከምቶም ኣህዛብ ኣይትጸናበር። ካልኣይ ቆሮንጦስ 6ይ ምዕራፍ ከዓ ኣማኒ ምስ ዘይኣማኒ ግደ የብሉን፣ ኣብ ሓደ ኣርዑት ኣይትጸመዱ። ቀዳማይ ምኽሪ። ካልኣይ ስጋዊ መለክዒ ዶ ወይስ መንፈሳዊ መለክዒ? መብዛሕትኦም ደጋዊ መለክዒ ገይሮም ከም ያዕቆብ ይስሕቱ። ነቲ ናይ ኣምላኽ መለክዒ ክትስሕቶ ትኽእል ኢኻ ከም ያዕቆብ። ዘፍጥረት 29 ዓንተቦ ኢለ ሳሙኤል ብደገ ሪኡ ኣብ ፍርዱ ተጋግዩ። ሓደ ጎበዝ ከም እንዳ እሰይ ምስ ረኣየ እዚ እዩ ኣምላኽ ኖ ንዒቐዮ ኣለኹ ኢሉ። ልቢ እዩ ዝርኢ እግዚኣብሔር። ኣተሓሳስባ ርዝነት ከም ልበይ ኢልዎ ንዳዊት። ንእሽቶ እኳ እዩ። ኣብቲ ልቡ ግን ንኣምላኽ ባህ ከብል ቀዳማይ ዝሰርዐ እዩ። ፍርሃት ኣምላኽ ቀዳማይ ግበሮ። መለክዒ ደገ ኣይትግበር። እንታይ እዮም ደገ መለክዒ? ፍልጠት፣ ገንዘብ፣ ሃብቲ፣ መልክዕ ደጋዊ እዮም። ንሱ መለክዒ ተጌርካ ትስሕት። እቲ ልዕሊ መልክዕ ዝኾነ፣ ልዕሊ ፍልጠት፣ ልዕሊ ሃብቲ ዝኾነ ኣእምሮ እግዚኣብሔር፣ ምስትውዓል ኣምላኽ፣ ፍርሃት፣ ጥበብ፣ ጽድቂ፣ እዚ መለክዒ ግበር። ኣብ ምሳሌ እንታይ እዩ ዝብል? መልክዕ ብዘይ ኣእምሮ ከም ኣብ ኣፍንጫ ሓሰማ ትስቑረ ስቑረን ወርቂ ኢሉ። መልክዐኛ ሰበይቲ ብዘይ ኣእምሮ ከምኡ እዩ። ኣእምሮ፣ ልቦና። ካብኡ ተረፈ ዓሻ ሰበይቲ ብገዛእ ኢዳ ቤታ ተፍርስ፣ ዓሻ ሰብኣይ ብገዛእ ኢዱ ቤቱ የፍርስ። ልቦና፣ ምስትውዓል። እግዚኣብሔር ይመስገን። ሳልሳይ ክእለት ዶ ውህበት ወይስ ልቦና ዶ ባህሪ ዶ ተመክሮ? ኣብ ባህሪ ኢኻ ክትርኢ ዘለካ። ኣብ ልቦና፣ ኣብ ምስትውዓል ኢኻ ክትዕቅን ዘለካ። መዝሙር ትዝምር እያ፣ እዚ ክእለት ኣለዋ፣ ትንበያ። ኖ፣ ጸጋ እንዲ እሱ፣ ውህበት እዩ ንሱ። ብውህበት ትዕቅን ትኾንካ፣ ፍረ መንፈስ ዘይኮነ፣ ናይ ጸጋ ህያባት መለክዒ ትገብሩ ትስሕቱ። ካሪዝማ ኦር ካራክተር? I say character, not charisma. ዘረባ ምኽኣል፣ ፍልጠት ምስኡ ናብኡ፣ ክእለት ምጥዋይ፣ ውህበት ናይ ጸጋ መለክዒ ክኾኑ ኣይክእሉን እዮም። ስለዚ ኣብ ምሳሌ 11 እንታይ ኢሉ? ካብ ብዙሕ ሃብቲ ምስ ቆዮቃስ ጻሕሊ ሓምሊ ምስ ህድኣት፣ ካብ ብዙሕ ምስ ረሲእነት ሒደት ምስ ጽድቂ፣ ጽድቂ መለክዒ። ህድኣት፣ ህዱእ ለዋህ መንፈስ፣ ምእዛዝ፣ ሳብሚሲቭ ስፒሪት፣ ህዱእ፣ ዳርጋ ዳርጋ እናተመላለስካ ዝኸውን የለን። ፍልጠት ኣይኮነን። ፍልጠት መጽሓፍ ቅዱስ እውን ኣይኮነን። ባህሪ፣ ባህሪ መለክዒ። ተመክሮ፣ ናይ ህይወት ተመክሮ። መበል ራብዓይ፣ ሓዳስ ብጎይታ ድያ ወይስ ገለ ተመክሮ ናይ ህይወት ኣለዋ? ንቓል ኣምላኽ ብኸመይ ትሕዞ? ትእዘዞ ድያ ወይስ ፍልጠት? ይእዘዞ ድዩ ወይስ ፍልጠት? ኣብ መድረኽ ቆርጠምጠም ስለ ዝበለ ድዩ ወይስ ኣብ ህይወት ክትሪኦ ከለኻ ብፍረ ኢኻ ተለልዮ ንሰብ? ብደገ ኣይኮነ። መበል ሓምሻይ፣ ኣብቲ ሕቡእ ልቢ ሰብ ኣቐድም ኣቢለ ኢለዮ ነይረ። ውሽጣዊ ስልማት ዶ ደጋዊ ስልማት? ስልማት ኣብ ክልተ ይኽፈል። ውሽጣዊ ስልማት፣ ደጋዊ ስልማት። መብዛሕትኡ ግዜ ብደጋዊ ክዳን፣ ብደጋዊ መልክዕ፣ ብደጋዊ ስልማት። ኖ! መዝሙር ዳዊት 45 ኣብ ውሽጢ ጉልባብኪ ጽቡቕቲ ኢኺ ዝብል። ኣብ ውሽጢ ጉልባብኪ፣ ድሕሪ ጉልባብ ዘሎ ዘይኮነ፣ ጉልባብ ብሕቡእ ልቢ ሰብ፣ ህዱእ፣ ለዋህ፣ ዝእዘዝ፣ ሕራይ ዝብል። እግዚኣብሔር ይመስገን። ሻድሻይ፣ ኣብ መጨረሻ ባዕልኻ ብርእስኻ ንርእስኻ ምሕራይ ዶ ወይስ ንኣምላኽ ሓቲትካ ንፍቓዱ መርሚርካ ካልእ ካብ ሓሳባትካ ወጻኢ ኒውትራል ኮይንካ እግዚኣብሔር ክበካ ምጽባይ፣ ካብኡ ምቕባል ዶ ብርእስኻ ምውሳን? ከምቲ ኣምላኽ ንኣዳም ዝሓረየሉ ኣምላኽ ሕሸካ፣ ከምቲ ኣምላኽ ንኣብርሃም፣ ከምቲ ኣምላኽ ንኣዳም፣ ከምቲ ኣምላኽ ንወዲ ኣብርሃም፣ ከምቲ ኣምላኽ ንኣብርሃም ኣብ መንጎ ሎጥ ንይስሐቅ ዝሓረየሎም ኣምላኽ ይሕሸካ፣ ኣምላኽ ይሕሸኪ። ተጋጊኻ ክትምርዖ ትኽእል ዶ? እዚኣ ኣብዚ ክትውዳእ ስለ ዘይትኽእል ኣብ ዝመፅእ ክቕፅላ እየ። ክውዳኣ ስለ ዝሓሰብኩ ኣይተወደአትን። ተኸታተሉ ራብዓይ ክፍሊ። ሕጂ ግን ንጸሊ ንሕሙማት ክጽበዩ ጽናሕኩም፣ እግዚኣብሔር ክረድኣኩም እዩ። ብስም የሱስ ክርስቶስ ኣብቲ ሓሚምካ ዘለኻ ስም የሱስ ኣብ ልዕሊ ኩሉ ስልጣን ኣሎ። ኣብ ልዕሊ እቲ ዘሸግረካ ዘሎ መርገም፣ ሓጢኣት፣ ሕማም፣ ጸልማት፣ ኣጋንንቲ በየሱስ ስም ይነቐል ካብ ነፍስኻ። በየሱስ ስም ይነቐል ካብ ነፍስኻ። በየሱስ ስም ይቦንቆስ ካብ ስጋኻ። በየሱስ ስም ይቦንቆስ ካብ ስጋኻ። ይቦንቆስ ካብ ደም፣ ይቦንቆስ ካብ ማህፀን፣ ይቦንቆስ ካብ ሳምቡእ፣ ይቦንቆስ ካብ ኣዒንቲ፣ ይቦንቆስ ካብ ኣእዛን፣ ይቦንቆስ ካብ ኣፍ ልቢ፣ ይቦንቆስ ካብ መዓናጡ፣ ይቦንቆስ ካብ ጅማት፣ ካብ ኣእጋር፣ ካብ ኣእዳው። በየሱስ ስም ይቦንቆስ፣ በየሱስ ስም ይነቐል፣ በየሱስ ስም ኪድ ተቦንቆስ፣ በየሱስ ስም ኪድ ልቐቆ፣ ልቐቃ ንሓፍተይ ብስም የሱስ ክርስቶስ ኣሜን።